مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنك أسأس المثلتات كعدم محتتات الحزاء بذكار يسكبر أب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي ኣብ ርሑቕን ኣብ ቀረባን ኮንኩም ንሓቀኛ ምስሊ ኤርትራ ካብ እተንፀባርቕ መስትያት ቤትና ሓበሬታ ንምርካብ ምሳና ዘለኹም ክቡራት ተኸታተልትና እንቋዕ ብደሓን መጻኹም ሎሚ 22 መስከረም 2020 ካብ ከተማ ኑርንበርግ ጀርመን ነዚ መደብ ዘቕርበልኩም ዘካርያስ ክብሪ ኣቤ ክሳብ መፈፀምታ ምሳና ፅንሑ ሰናይ ምክትታል መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ኣብዚ ሳልስቲ ከባቢ 2000 ዝኾኑ ኤርትራውያን ኣብ ከተማ ኣዲስ ኣበባ ኣብ ኢትዮጵያ ንዝርከብ ናይ ኤርትራ ኤምባሲ ዓቕሉ ኣፂቦምሉ ከም ዘለዉ ይሕበር ኣሎ እቶም ብብዝሕን ብእኩብን ናብቲ ኤምባሲ ዝዋሓዙ ኤርትራውያን እቲ ኤምባሲ ብሰንኪ ኮሮና ቫይረስ ናብ ኤርትራ ክምለሱ ንዘይከኣሉ ዜጋታት ናብ ዓዶም ዝምለሱሉ መገዲ ፀሪገ ኣለኹ ዝብል ምልክታ ድሕሪ ምጥቅዑ ዝተፈጥረ ምዃኑ ይግለጽ ኣሎ ኤርትራውያን ድሕሪ ውዕል ሰላም ኢትዮ ኤርትራን ምስ ምጅማር በረራ ኣስመራ ኣዲስ ኣበባን ብዝተፈላለየ ምኽንያታት ናብ ኢትዮጵያ ክገሹ ፀኒሖም እዮም ገለ ገያሾ ነቶም ናብ ኤርትራ ክኣትዉ ዘይክእሉ ደቆም ክርእዩ ገለ ደቆም ከመርዑ ገለ ብዕድመ ዝደፍኡ ከዓ ኣብ ኤርትራ ብቑዕ ሕክምና ስለ ዝሰኣኑ ናብ ኢትዮጵያ ሕክምና ክገብሩ ዝመፁ እዮም መብዛሕትኦም ከዓ ብዕድመ ዝደፍኡ ናይ ዕድመ ሰብ ፀጋ እዮም ኣብ ዓለምና ሕማም ኮሮና ቫይረስ ብሃንደበት ምስ ስፍሕፍሐ ምዕርፎ ነፈርቲ ሓያሎ ሃገራት ዓለምና ብቕፅበት ክዕፀ ኮይኑ እዩ እቶም እዚ ክፍጠር ይኽእል እዩ ኢሎም ዘይገመቱ ናብ ኢትዮጵያ ዝገሹ ኤርትራውያን ከዓ ንኣዋርሕ ምዕርፎ ነፈርቲ ክኽፈት እሞ ናብ ሃገሮም ክምለሱ እናተፀበዩ ዝኾነ ፍታሕ ክመፅእ ስለ ዘይከኣለ ሎሚ ገለ ካብኣቶም ዝነበሮም ትሕዝቶ ነጊፎም ክሳብ ናብ ህይወት ግዳም ሓደርነት ዝተሰጋገሩ ከም ዘለዉ መርበብ ሓበሬታ ዓዋተ ኣብ ድሕረ ገጻ ጽሒፍ ኣላ ኣብ ዝቐረባ እዋን ኣብ ኢትዮጵያ ዝርከብ ኤምባሲ ኤርትራ ናብ ኤርትራ ንዝምለሱ ገያሾ መስርሕ ምስላጥ ጀሚረ ኣለኹ ስለዚ ነፍሲ ወከፍ ተመላሲ ክምዝገብ ከም ዘለዎ ምስ ሓበረ ከባቢ 2000 ኤርትራውያን ናብቲ ኤምባሲ ከይዶም ወረቐት ክመልኡ ፅዒሮም እዮም ይኹን እምበር እቲ ኤምባሲ ዘቕረቦ ሓሳብ ንተመለስቲ ኣዝዩ ዝቆጥዐ እዩ ነይሩ ዝኾነ ካብ ኢትዮጵያ ናብ ኤርትራ ብነፋሪት መንገዲ ኣየር ኢትዮጵያ ክምለስ ዝደሊ $300 ክኽፍል ከም ዘለዎን ናብ ኤርትራ ምስ ተመለሱ ከዓ ን10 መዓልቲ ብወፃኢታቶም ኣብ ሆቴል ክውሸቡ ምዃኖም ናይቲ ሆቴልን ውሸባን ወፃኢታት ከዓ ተመለስቲ ባዕሎም ክሽፍንዎ ምዃኖም ዝገልጽ መምርሕቲ ኤምባሲ ንብዙሓት ተመለስቲ ኣስደሚሙ ኣሎ ገለ ተመለስቲ ነዚ ምስ ሰምዑ ብዘይዝኾነ ይኹን ብሕርቃን ነቲ ኤምባሲ ገዲፎሞ ዝወፁ ከም ዘለዉ እውን ናይ ዓይኒ መሰኻኽር ሓቢሮም ኣለዉ ገለ ተመለስቲ ከም ሓሳብ ናይ ሓደ ጉዕዞ ማለት ዋን ወይ ቲኬት ጥራሕ ክንቆርፅ ንኽእል እንተኮይና ክብሉ ዝሓተት እኳ እንተነበሩ እቲ ኤምባሲ ግን ከምዘይከኣልን በዚ ሎሚ ነፈርቲ ውሕዳት ዓማዊል ጥራሕ ስለ ዘለውዎን ብሰንኪ ርሕቀትካ ሓሊኻ ምጓዓዝ ዝብል ሕግን ኩሉ ወናብር ክመልእ ስለ ዘይክእል ብነፋሪት ዝግበር መገሻ ከም ዝኸበረ እዩ ሓቢርዎም ዘሎ በዚ ከዓ ገለ ርኹባት ዓይኖም ዓሚቶም ክኸፍሉኦም ገለ ስኡናት ከዓ ገና ክሳቀየኦም ማለት እዩ እቲ ዝገርም እዞም ተመለስቲ ኣቐዲሞም ካብ ኣስመራ ክብገሱ ከለዉ መኸድን መምለስን ዝኸፈሉ እኳ እንተኾኑ ብሰንኪ ኮቪድ-19 ኤርፖርት ብምዕፃው ግን ገንዘቦምን ትኬቶምን ዝሓረሮም እዮም ብዙሓት ከዓ ኣብ ሰንፈላል ወዲቖም ኣብዘይሓሰብዎ መዋጥር ክሽመሙ ኮይኖም ኣለዉ ሎሚ ኣማኢት ኣሸሓት ኣብ ደገ ዝነብሩ ኤርትራውያን ብዘለዎም ፖለቲካዊ ፀገማት ናብ ኤርትራ ገይሾም ስድሮኦም ክርእዩ ኣይክእሉን እዮም እቲ ሓንቲ ዘላቶም ኣማራፂት ናብ ኢትዮጵያ መፂኻ ወርሒ ምስ ስድራኻ ናፍቆትካ ምውፃእ እያ ገለ ከዓ ኣብ እዋን ሓጎሶም ስድሮኦም ምስኦም ክውዕሉ ስለ ዝምነዩ መርዓ ክሓስቡ ከለዉ ስድሮኦም ናብ ኢትዮጵያ ምፅኦም ተመሪዖምን ተሓፂኖምን ንዓዶም ይምለሱ ገለገለ ከዓ
كابتا بحصرت حكايم حكمنان مرهانيتن اتساقزل لإرترا تسفاسي إنام بغن زبام أف هسبيتالات إتوبيا كحكمو زموطيهم ورا قلة قلس استبالا شوى زغن زبام أسنانهم كسردو زموطيهم اللو مغشا ناب إتوبيا بزحي عينتو هزبي من مخنيات حيزيو زموطيهم زخيدن نيرو حجيقن ات مخنيات حدخوينو كلو كملس عيكالن እቲ ብዛዕባ ህዝቢ ተገዳስነት ዘይብሉ ኣብ ኢትዮጵያ ዝርከብ ናይ ኤርትራ ኤምባሲን ኣምባሳደርን ከዓ ኣብዚ ግናይ እዋን ንህዝቡ ሓጊዙ ናብ ቤቱ ኣብ ክንዲ ምምላስ ተመሊሱ ክነግደሎም ክትሪኦም ከለኻ ትግረም ብፍላይ እቶም ብዕድመ ዝደፍኡ ኤርትራውያንን ንሕክምና ዝመፁን ካብ ዝኾነ ሰብ ንላዕሊ ከፊእዎም ኣሎ ኢትዮጵያ ሎሚ ከባቢ 70,000 ልኹፋት ኮሮና ቫይረስ ዘለውዋ ብፖለቲካ እውን ኣዝያ ኣብ ከቢድ ዕግርግር እትርከብ ዘላ ሃገር እያ ሓደ መንግስቲ እየ ዝብል እሞ ድማ ንህዝበይ ይሓሊ እየ ዝብል መቸም ኣብ ከምዚ ኣብ 100 ዓመት ሓንሳብ ኣብ ዘጋጥም ኩነታት ንዜጋታቱ ሓለፋ ክገብር እንተዘይክኢሉ እቲ ውርደት ንዑ እዩ ኤምባሲ ኤርትራ ንዓሰርተታት ዓመታት ካብ ህዝቢ ኤርትራ ብክልተ ኸሚኢትን ካልእ ነገራትን ዝረኸቦ ሚልዮናት ዶላራት ኣበይ ከም ዘእተዎ ዝፍለጥ እኳ እንተዘየለ ካብቲ መዓልብኡ ዘይተፈልጠ ገንዘብ ህዝቢ ግን ሎሚ ነቶም ኣብ ጎረቤት ሃገር ኮይኖም ቀንፈዘው ዝብሉ ዘለዉ ተመለስቲ ክሕግዘሉ ይግባእ ነይሩ ንሱ እንተተረፈ ከዓ ካብቲ ብስም ኮረና ካብ ደገፍቱ ኣብ ደገ ዝረኸቦ ብርክት ዝበለ ገንዘብ ገለ ቁሩብ መዚዙ ክጥቀመሉ ምኽኣለ ነይሩ ኣብ ኤርትራ ኮቪድ-19 ኣትዩ ተባሂሉ ማእለያ ዘይብሉ ገንዘብ ወፅ እዩ ክሳብ ሕጂ ግን ዝኾነ ይኹን ንህዝቢ ዝተለገሰ ሓገዝ ይኹን ዝተዋሃበ ሓለፋታት ኣይረኣናን እቶም ነቲ ገንዘብ ሕፍስ ኣቢሎም ዝሃብዎ ኣካላት እውን ከምዚ ዓይነት ነገራት ክዕዘቡ ከለዉ ገንዘብና ኣበይ ኣትዩ ኢሎም ሕቶ ኸልዕሉ ዘይክእሉ ዓይነት እዮም ብዝኾነ ኣብ ኢትዮጵያ ዝርከብ ኤምባሲ ህግደፍ በዚ ኣጋጣሚ መስትያት ቤትና ዓገብ ትብሎ ኣብ ፀበባ ካብ ዘለዉ ዝሸምገሉ ዜጋታትካ ገንዘብ ክትነግድ ምፍታን ሕስረት እዩ ካብ ካልእ ክፍሊ ዓለም እኳ ከይከውን ካብታ ናይ ሓደ ሰዓት ብነፋሪት ርሒቓ ዘላ ኢትዮጵያ ምዃኑ ሰብ ይኸዕበኩም ኣሎ ኣምባሳደር ሰመረ ርእሶም ብዕድመ ዝተረፈካ የብሉን ኣብዚ እዋን እዚ ስስዐ ገንዘብ ዝገብረልካ የብሉን እቶም ኣብ ኣፍ ደገ ቤት ፅሕፈትካ ቀንፈዘው ዝብሉ ዘለዉ ደቂ ሃገርካ ብዕድመ እውን መሳትኻ እዮም እሞ ሕልና ይሃልኻ ንብሎም ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ሓበሬታ እዚ ክሰምዖ ፅናሕኩም እዩ ነይሩ ኣብ ቀረባ መጻኢ ብካልእ ትሕዝቶ ክንረኸብ ኢና ሰናይ ፅንሑ ዮ ስጋ ዝተለበጠ ንጣም ተንበርክኸ ነፍሳይ ፈትያስክልተ ሓለናይ ከያክልሲ ሰብነተይ ድማ ሸይተ ዝኹሉ ተቃልሰስ ማፅነት ማዓጨበጠ ነዝ መልኩ ቋንቋይ ገዛይ ለዊተ يعقل مسلا يسيرس كيعقل كم بلادنينس هجر ما وتر خوينس كل مارك قنس دمن النتي دلو قول عوال نتي ايوا غيني عني اي حمس مر كده حسف تنس اي ساوروني عنيس سب زبن يا وب زماس لكم وبازل لوب ايوتو ويوبر عقر من ليوم ويتو سرز مزمام يا بقع عزامكم كفافتو سهز بباسم عوو يخنزو لببتو بتنفر اي تنفر تليام نيسع كتحوتتو نحق رب الواق اي تحت اي نخانتو مسحف عاشح حشاكم مشفت اي تشفتو يا كربا يا كر تعسى غيق فاكم نمشد عقمي
حستونا ولا حنت زين نبرو دركازير اسحنا انتقوني وحود كنتارو حدنا تقن نيرونا سنعز تمامرو نحيمو مستدمرو مداركت زين نبرو سيطان قساليخو يتلنا باقارو نحنا حيد حدنا ناقود نسيحو الميتكبر نتاقع عالو رما نحار ملو قبرو يا كربا يا كير لبنكبر عمرو كي عكل أوراجا ممماي كي عكل كستانا يا سلاماي حجر ما تفل علينا إذا كفاي تغاواماي يا كربا يا بكعس رحمة ماي نسواتنا في عدو عماي يعني سرعنا قداماي علمتنا نحد السوق عقماي دحنة حزبي سرعنا قداماي علمتنا نحد السوق عقماي دحنة حقير سرعنا قداماي علمتنا نحد السوق عقماي دحنة حزبي መስቲያት ቤትና መስቲያት ቤትና ንሐቀኛ ምስሊ ኤርትራ ንምንጽብራ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ